Fano forces seize strategic city of Gashena in major military upset. North Wollo, Ethiopia, in a dramatic military development that analysts are calling a potential turning point in the Amhara conflict, Fano forces have captured the heavily fortified city of Gashena after breaking through multiple defensive lines in a surprise offensive. The strategic victory came after what sources describe as the most intense fighting scene in North. ተመልካቾቻችን የፋኖ ኃይሎች ወሳኝና ቁልፍ የሆነችውን የጋሸና ከተማን በቁጥጥራቸው ማስገባታቸው እየተገለጸ ነው። መረጃዎች እንደሚያመለክቱት ከባባድ ምሽጎች ተሰብረው ነው ፋኖዎች በአሁኑ ሰዓት የጋሸናን ከተማ በመክበብ ወሳኝ የተባሉ የከተማዋን ክፍሎች በእጃቸው ያስገቡት። ሌሎች በወሎ አካባቢ የሚገኙ ቦታዎችንም ፋኖዎች በእጃቸው ያስገቡ ነው። በትላንትናው ዕለት የኮንን ከተማ መቆጣጠራቸው ይታወሳል። የዘውትር ተሳታፊያችን መስመር ላይ ይገኛል። እዚህ ንሪዮ ዘለና ኩነታት ናይ ፋኖ ነዚ ጋሸና ዝበሃል ዘሎ ከተማ ዝተቆፃፀርዎ ኣዝዩ ኣገዳስን ስትራቴጂካውን ስጉምቲ ምዃኑ ብኩሉ መንገዲ ክግለጽ ሰሚዕና ኣለና። እዚ ድማ ክሳዕ ክንደይ ኣገዳስነት ከም ዘለዎ እዚ ኩነታት እዚ ክንርኢ ክንፍትን ኢና። ምክንያቱ ኣብይ ኣሕመድ ለንቀነ ዲኸሙ ወላ ካብ ነዊሕ እስከቶም እንታይ ዝብል ፕሮፓጋንዳ ይገብር ኣሎ ስምዑ። ኣብዚ ጠረፉ ላይ ካልተሰራማ ቤቴ ወንድም አልወለድሽ መካነሽ ኢትዮጵያ እናቴ ይላል ማለት ጀግኖ የሀገር መከላከያ ሲፎክር እንቆሰቆሰለታለን። ጓዶች አሰብ ጠረፉ ላይ ካልተሰራማ ቤቴ ወንድም አልወለድሽ መካነሽ ኢትዮጵያ እናቴ ከም ትሪእዎም ዘለኹም ሰፊሕ ዝኾነ ፕሮፓጋንዳ ብዓሰብ ኢልካ ምስቲ ኩነታት እቲ ሕጂ ዘሎ ንሪኦ ዘለና ወታደራዊ ስጉምቲ ዳ ድሂልዎም ስለ ዘሎ እምበር እቲ ዘሎ ኩነታት ናይ ብሓቂ ኣሰብ ዕላማ ናቶም ናብ ኤርትራሲ ንጹር ከም ዝነበረ ኢና ንርኢ ዘለና። የግዳስ እቲ ኩነታት ከምቲ ንሶም ዝሓስብዎ ዘይኮነ ኣውያት ዝፈጠረሎ መድረኽ ኢና ርኢና ዘለና። ኣብዚ እውን ብስፍሕ ዝበለ መንገዲ ይግለጽ ዘሎ እቺ ጋሸና መስመር እዛች ጋር ጥንቀት ያሰራ በዛ ጋር ሽብር ያደርሳል። እኔ እኮ ያናግደ ቀድሜ እንዲህ ያደርጋሉ ብዬ ተናግረ ያንኑ ማለት እንደዛው የተናገሩ ያፈለው በለፈለፍ ስጋት የተናገሩ በዛ በኩል መጣው መከላከያ አስተካክሎ ተነቀሽ አለቃ ምናምን ይለኛል። እዚያ ቦታ እዚያ ክንምንት ስለምንታይ ያዛ ጋሸና ትበሃል ቦታ ክንድዚ ሕሚማቶም ዘላ ንዝብል ካብ ጀነራላቶም ንስማ ክንድምንታይ አገዳሲት መዃና እዛ ቦታ ከሲሮማ ዘለው ካብ ጀነራል ናይ ኢትዮጵያ ስሙ ያሴና አሁን ያለን ሁኔታ እንዳብራራ እድሉን ስለሰጣችሁኝ በጣም አመሰግናለሁኝ። እንግዲህ ጋሸና የሚባለው ነገር ለጠላት የመቀሌን ያክል የሚያዩት ቦታ ነው። እንታይ ዝብል ዘሎ እዚ ኣብቲ ናይ 2022 ዝግበር ዝነበረ ኩነታት ትግራይ ናይ TDF ሰራዊት ናይ ትግራይ ንኣዲስ አበባ ገጹ ኣብ ዝኸደሉ ዝነበረ እዛ ቦታ እዚያ እዛ ጋሸና ትበሃል ዘላ ቦታ ክንዲ ምንታይ ኣገዳሲት ክንዲ መቐለ ደረጃ ኣገዳስነት ከም ዘለዋ ነቲ ኩናት እቲ ክገልጽ ኢሉ ኣብ ስቱድዮ መፅኡ ይዛረብ ኣሎ። እሰይም ቦታ እታ ተሓይዛ ዘላ ስምዑ። ሕጂ ንምንታይ እዛ ከተማ እዚያ ኣገዳሲት ኮይና ንዝብል ስምዑ ወካባፎ ለምንድን ነው ይህን ቦታ የሚያዩት? እዚህ ላይ እንደምናየው ከጋሸና ወደ ደብረታቦር በአጭሩ መግባት ይቻላል። ደብረታቦር ከገባ ቀጥታ የሚሆነው ነገር ደብረታቦር መሃል ከገባ ባህር ዳርንና አዲስ አበባ ወይም ደግሞ ከዚህ ከደቡብ የሚመጣውን ትቆርጣለህ ማለት ነው። ባህር ዳር ለመግባትም በጣም አጭር መንገድ ነው። ከዛ በተረፈ ወደ ደቡብ ለመሄድ በተለይም ከጋሸና ተነስተ እነ ኮንን እነ ወረኢሉ ወሬመኖ እያልክ ወደ ሸዋ ለመግባትም በጣም አጭር መንገድ ነው። ከጋሸና ተነስተ ወደ ወረኢሉ እና ወደ ምስራቅ ለመሄድም በጣም ቁልፍ ቦታ ነው። 3/4ኛው ሰራዊቱን ግስጋሴና ከም ትሪእዎ ዘለኹም እዚ እቲ ጋሸና ትበሃል ተታሒዛ ዘላ እዚያ እታ ቦታ ኣዝያ ኣገዳሲት ስትራቴጂካዊት ቦታ ምዃና ባጫ ደበለ ባዕሉ ኣብ ስቱድዮ መፅኡ ነቶም ኦዲየንስ ናቶም ይዝገልጽ ዘሎ። ስለዚ ናብ ዝተፈላለየ ቦታታት ሰራዊት ናይ ኣብይ ኣሕመድ ብድሕሪት ንዘሎ ሎጂስቲክ ናቱ ብነፋሪት ጥራይ ከኣትዎ ዝኽእል ሕጂ እዛ ቦታ እዚያ ድማ ኣዝያ ስትራቴጂካዊት ከተማ ስለ ዝኾነት ምስ ብዙሓት ከተማታት ተተሓሓዙን ስለ ዝኾነት ፋኖ ነዚያ ቦታ እዚያ ኣጥቢዑ ክቋፃፀራ ምኽኣሉ ፋኖ ተራ ኩናት የካይድ ከም ዘየለ
أبزي ولا إرتراويان ون أبتات حموما من ديون بيلا جيرم تزاربوهم زلو نزا قداي زيا أمانيل بيدا مريم ونقليت وانيرو ناي قشنا أبيد فانو موداقا مجمريا نايتي ودكتنا يا أبي أحمد مخانو إنا نرزلنا نزا بوتازيا أب تحتي سراويتنا تقراي نقيتاتو برتو كيناتي تقايدني رابتي أبي أحمد نيرترا بركنا يرترا سعيمو بركنا يرترا مراحل سعيمو بريزنت سياس سعيمو حجزو نردون يلو مزيو كردوم كله مالتي نزي دما كل جزء أستوعينا كريا كنكلالنا علامات سلوزخونو من البات تاشعو زت حانوتوميد لومي من كتوتحنوميا we don't know زغونا ناتوم سقامي. This is not just another battlefield loss. It is a strategic collapse in the very heart of Ethiopia. ስለዚህ እዚያ ናይዚያ ከተማ እዚያ ኣብ ቁፅፅር ናይ ፋኖ ሙዳቃ ተራ ዓውደ ኩናት ወይ እውን ሓንቲ ዝኾነ ቦታ ምቁፅፃር ማለት ኣይኮነን። እዚ ስትራቴጂካዊ ውድቀት ናይ ሰራዊት ናይ ኢትዮጵያ ናይ ኣብ ውሽጢ ኢትዮጵያ ዘጋጥም ዘሎ እዩ። መንግስቲ ኢትዮጵያ ኣይኮነን ክልል ኣምሓራ ንክቋፀር ወይ ንፋኖ ከዳኸም ወይ ገለ እንተኮይኑ ነቲ ፋኖ ምንቅስቃሳት ናቱ ክበት ከሉ ዝኽእል መንገዲ ክገብር ክኽእል ነይርዎ። ይግዳስ ከም ትሪእዎ ዘለኹም ኣብ ፋኖ እንታይ ብልጫ ኣለዎ ኣብ ልዕሊ نملس تحنا نزنا رانا هنكيد انتن كبرحلنا فانو سلمنتاي زياده ني ابي احمد حدغا خوينو وزلو انت حيلكا فانو لوجيستكس ناتو لوكاليو ولا كوا استفلاليو ازتات ناي فانو انتلو امونكو حتحدوم زلو ببوغنوم سلازواغو نيتورك يدلوم بر ابوتو ميت لوجيستكس ناتو سراويتنا ኢትዮጵያ ግን ካብ ሓደ ቦታ ሎጂስቲክስ ዝመጾ ስለዚ እቲ ዘሎ ኩነታት ምግንዛቦ አገዳሲ ስለምታይ ሰራዊት ናይ አቢ ካብን ናብን ሎጂስቲክስ ክመጾ ክኸላሎ ኣብ መንጎ ክትቆርጸ ተኺልካ ድማ ሰራዊት ኮነ ዲስኮኔክትድ ይዝኸውን ስለዚ እቲ ተበቲኹ ንድሕሪት ዝተርፍ ሰራዊት እንታይ ክኸውን ዝኽእል ልክዕ ከምዚ ባፅዕ ምስ ተሓዘት ንመስመር ባፅዕን ኣስመራን ኣብ ዝበተኹሉ ግዜ እቲ ሰራዊት ኣብ ከረን ዝነበረ ወይ እውን ኣብ ካልእ ቦታታት ዝነበረ ካብ ባፅዕ ምስ ተበተኸ መስመር ምስ ተበተኸ እንታይ ክገብር ጥሜት ኣብነት ትዝክሩ እንድሕር ኮይንኩም ብፍላይ በዓል ከረን ዝነበርኩም ትፈልጡ ኢኹም ካልእ ከተማታት ኣብ 1990 ከመይ ዝበለ ጥሜት ነይሩ ኣብ ከረን ከመይ ዝበለ ዳርጋ ብዙሕ ሰብ ይተሸግር ነይሩ ስለምንታይ ባፅዕ ሻዕብያ ስለ ዝሓዘ ሻዕብያ ሒዝዋ ነቲ ረድኤት ንክሕልፉ ምስቲ ደርጊ ክሰማምዑ ክኽእሉ ነይሩ ስለዚ ኣብ መንጎ እቲ ኩነታት እቲ መግቢ ከምቲ ዝድለ ይመፅእ ስለ ዘይነበረ ኣብ በዓል ከረን ድማ ብፍላይ ኣይዶነ ናይ ካልእ ክገለፅ ኣይክእልን ንእሽተይ ስለ ዝነበርኩ ኣከባቢ ከረን ብዙሕ ሰብ ዓድታቱ ብደርጊ ተታሒዙ ኣብ ከተማ ተጓሒፉ ስለ ዝነበረ ክሓርስ ኣይክእልን ነይሩ ክዘርእ ኣይክእልን ነይሩ ስለዚ ማራ ከቢድ ዝኾነ ግዜ ነይሩ ኣብ ካልእ ቦታታት እውን ነይሩ ኸውን ግን ናይ ከረን ካብ ከረን ሰብ ተስፋ ቆሪፁ ናብ ቁርደት ገፁ ምክንያት ኣብ ቁርደት ሓራ ወፂኣ ስለ ዝነበረት ካብ ሱዳን ዝኣቱ ገለ ነይሩዋ መስለኒ ሰብ ብዙሕ ኣብ ቁርደት ገለ ንሱዳን ገፁ ብዙሕ ይከይዱ ሽዑ ብሓፈሻ እንታይ ንኽንርኢ ኢልናና እቲ ሰራዊት ናይ ኣቢ ከመይ ገይሩ ካት ኦፍ ተቆሪፁ ከም ዘሎን ነዚ ኩናት እዚ ድማ ነጥበ መቐይሮ ዝገበረሉ ኩነታት እዩ ናበል እዮም ዝገልፅዎ ዘለዉ ስምዕዎም ኣብዚ ነቶም ናይ ኣምሓራ ሚድያ ዝብልዎ ዘለዉ ኢትስ ቨሪ ቨሪ ኢምፖርታንት ዋን ንቅናቄ ደጋፊ እንኳን ደስ ያላችሁ ማለት በዚህ አጋጣሚ ወዳለሁ መሳይ ምክንያቱ ጋሸና ከተማ በጣም ስትራቴጂክ ቦታ ናት በህዋት ጦርነት ጊዜ የምታውቀው በጣም ብዙ ፍልሚያ ከዚህኛውም ከዛኛውም የሚዋደቁባት ናትና በየአቅጣጫው መግቢያ ናት ለወልዲያም ጎንደርም ደላንታም ወደዛም ወደዚህም መፈናፈኛ ቦታ ናትና ስትራቴጂክ ቦታ ስለሆነ ትልቅ ድል ነው ማለት ነው ደሴም ወልዲያም አካባቢ ዱብ እያሉ እንደሆነ ነው የምንሰማው እና ግን ከሁሉ በላይ አሁን ሰሞኑን የሚታየው በሰው አይምሮ ውስጥ በኢትዮጵያውያን ውስጥ በኢንተርናሽናል ኮሚኒቲ ውስጥ ነው መሳይ አሁን ፋኖ ማይቲውን እያሳየ ነው ወይም ደግሞ ምንድነው ስትሬንግዙን ጥንካሬውን ማለት ጀግንነቱን ምሽግ በመስበር ኤግዛክትሊ ስለዚህ እንዳይም ዝብሉ ዘለው ተሓቅስ እዩ ፋኖ ተራ ኦርጋናይዜሽን ከም ዘይኮነ ፕሩቭ ገይሩልና ዓለም ፋኖ ሓደ ሽፍታ ኣብ ሓደ ቦታ ኮይኑ ፀረ ህዝቢ ዶ ገለዶ ማያዶ ማሃያይዶ ዝብልዎ ዝነበሩ ናተይ ሞር ኮኦርዲኔት ዝኾነ ስትራቴጂካዊ ዝኾነ መጥቃዕቲ ክገብር ዝኽእል እዩ ስለዚ እዚ ኩነታት እዚ ድማ ንሃበነ ሰራዊት ኣለኒ ድሮናት ኣለኒ ሚሳይላት ኣለኒ ጀንዕፍሪት ኣለኒ ዝብል ዝነበረ ንከምዚ ዓይነት ስትራቴጂካዊ ቦታ ከሲሩ ከሎ ስጉምቲ ወሲዱ ከትሕኖ ዘይምኽኣሉ ኣቢ ክሳዕ ክንደይ ዝተዳኸመ ሰራዊት ከም ዘለዎ ኢና ንርኢ ዘለና ኣብ ኣዲስ ኣበባ ኮይኑ ንሱ ይዕልል ኣሎ እንታይ ክዕልል ግን ሻቅሎት ናቱ ጥር ዝበፅሕ ከም ዘሎ ኣክቲቭ ዝገብር ዘሎ እምበር
فرهناتو ترزي يبو خمزلو بحرسو سنة جزء كن سمعيناون أب أديس أبا بتروحهم حسكم تدالوي مصوم على وزبل جوزجواسون كجبرو خمس غلو سلزي تكونتات نعون قطحنا نبروباغندا يلو زعدمو سبدما قالوا لنكنه أتي زرائتهم كل زخانة ما تيجي نزلوا قلنا زي عن تبو نعمل إذا بتقولكم كود عليكم إرترانس حفواهم سلزي نزاع قشنا بمكوتة عارفانه controls a major artery connecting central Ethiopia, effectively cutting off Abiy's army from logistics and reinforcement. سلزي نزاع بوتا زي بمكوتة عار لك كم زي نايسرا ورد ما بزخدول زولا بوتا مساب أبحر بوتا تارترين تتعاتيو عبس أجمع زجات ما كابت عنا غالك عكم دما سراويتنا إثيوبيا تبتيخو خمسة لون أتي كابت بندحري زلون غندور جزء زلودين نبلالي بلا جزء كارين خالي زلو كابت مع كلام منجسي لوجيستيكس نخركب شكر كراكب كم زغل مستوى السنة زي بنفرت دو دوك وهابي خلقون مغنياتو فانو أبزوان زي ناير حيلة ولا زي بلو أتليس نفلت مالتي جن بأير غير كاد ما نسرايت تنكساس هيتغلنا سلازي أتي سراويت بزمن قد تقتيلو بده ناتو مورال ناتو كتكف كم زغل مجنزابين لي it also threatens to block Ethiopia's access to Djibouti a lifeline for trade and military supply إذا ما نتي مسمرنا Djibouti نمبتاخ زلو تخلونا له زي كاب Djibouti أبى ديسابا نزخيد نخبطكو عقم خمسة لون كنتاتون زمتشاتش كنتاتي سلازي this is a major development a major force أزي سلو زخونة يدما نبيو إنتر عنز جبر زلو أزي باشا يدما መንግስት ጋር ያለው ግንኙነት በጣም አቶ ኢሳያስ መንግስት ጋር ያለው ግንኙነት በጣም እየጠነከረ የሚሄድበት ሊትራሊ የአቶ ኢሳያስ መንግስት ደብረጽዮን የሚመራው ኃይልና ኢትዮጵያ ውስጥ ያሉት ተቃዋሚ ኃይሎች እንደ ፋኖ ምናምን የመሰሉት አንድ ላይ ሆነው ተለቅ ያለ ሀገርን የማተራመስ ስትራቴጂ ይዘው መንቀሳቀስ ጀመሩ። የፕሪቶሪያ ስምምነት በሰላማዊና ህጋዊ በሆነ መንገድ ተግባራዊ ለማድረግ የሚቻልበት እድል እያጨለመው ነው እየሄደ ያለው። የተፈናቃዮች ወደ ቀያቸው የመመለስና ሰላማዊ ኑሮ የመመለሳቸው ሁኔታ ከፕሪቶሪያ ስምምነት ውጪ በሆነ መንገድ የኛ ድርጅት ካልዳነ ወይ ድርጅታችን ስትራክቸሩን كم تري ورد لهم إذا دم أنا ميديا متزلو نحن تسمن قال كوندو خون نتزلو تسقم نافكال دايفرت نمقبارو داي مالتيو نتزلو وشتاو كنتات مودا نايسراويت إثيوبيا نسو تهزبن عنا تزاربه كابو أوزيخا نافكال بوليتيكا وحشوية نمقبار بمسرط تقنتاي بلالو زي وتدراو جنرالي زبهال جنرال نتقوا قربت اللي دحن شلل كنبلا نخلي نحن فيلد مارشال زبهال ونسلو زلو بتعدي انتاي زبل زلو سلام تاي زمتيلو أسعر تردي وصلو زلو إذا عجب فانو زجبر زلو فانو ترايكو جبرو زخولي كونن كاب زبل سنة أتحسس بس بقصلو سلزي أنا هو حتنا يدبرتين وجندو شعبي هذا فانو ده بحر خوينا بيشرح له زبل زلو أتي الجباب متكعتن نأبي كاب تثبيتو وسعي زخونة لك عبزح مبوت حريم ومسلو زلو مخنيات كاسلو زي بلو أو يا تريخا خد جبر تغل زيادة ما تعنريها زلنا كنا تفيل مخميلة تتقالل كم زلنا عن رجالنا the most interesting part أبزو كل نريا زلنا أبي أحمد أبزو وانزي مواضيع نخرج تفعل عليه شتارات تفعل عليه درامات كم زغل فلوتيو كم زو كنا تاتجن تي نوعو كتحن زغل حيل تات ويون تفعل عليه حجرات جلو حيل تات متيوم كتحنوا أنت كتقام مخلو ويون أنت تقولوا تاتعلو كنبل كنكلالنا انتاي مخنيات كلهم كل ويون تكونتاتنا علم اب كما يكونتات سلازليو ابي احمد اتحنو نيلو من زياده كغايلو زخل نزن مرعي دما بعالم درجه انتاي كادا Minting a new class of millionaires. Robert Frank joins us right now on where this group is putting its money to work. And Robert, always great to see you. Great to see you, Becky. Good to see you, Mike. Well, the rise in Bitcoin recently helped create another 70,000 crypto millionaires. That's just over the past year. There are now 240,000 people with crypto holdings worth $1 million or more. That's according to a new report from Henley and Partners and New World Wealth. بيتكوين دما نفسه زخالة كريبتو مليونيرات زقبرهم زلوتري وما لهم أبزع عمت زتراي سبعة نو كندي يميلهم لا ميلميكو كيجاها شو تايبل اللوبزي almost 70,000 يا 7 مليونيرات كوينو مالو يبلالو 7 سنك بيتكوين سمايز زي كريبتو اللي على زخرة زلو 7 مليونيرات كوينو مالو this is amazing شلزي بزي بجناني زر بلاكم if you wanna be a millionaire كتكون حدا مع حلم تلك اب ستاك ماركت اب كريبتو انفست قبل كتكلالك
ካልእ ከም ድሌት ተግበር ግዛዲኻ ክትገዝእ ካልእ ነገር ዲኻ ክትገብር ኣምላኽ ሓግዝካ but if you want to be guaranteed way of ምናልባት ኣብ ሓፂር ግዜ ኣብ 2 ወርሒ 3 ወርሒ ወይ ገለ ይኮነ ኣብ ተወሰነ ግዜ ሚሊዮነር ንክትከውን ሪያሊስቲክሊ በዚ ክሪፕቶ ይትቀንዲ ምክንያት ከባቢ 240,000 ሚሊዮነራት ክህልው ከለው 450 ሰንቲ ሚሊዮነር 100 ሚሊዮን ዘሎም 36 ድማ ቢሊዮነራት ኮይኖም ኣለው guess what ቢትኮይን ካብዚ ሕጂ ዘላቶ ናብ 200,000 ተደይባ ክንምንታይ ሰብ ሃብታም ክኸውን ኢኻ ክትግምት ኣለካ ስለዚ ካብዚ ፀጋ ናይ ግዜና ክትጥቀም ተደሊኻ ኣስተውዒልካ ስጉምቲ ውሰድ ክብለካ ይደሊ ኩሉ ግዜ ድማ ኣፕዴት ክበኩም ደስ ስለ ዝብለኒ ሕጂ ናብቲ ናይ ዞባና ክምለስ ኢና let's go በፊት የነበሩት ሰራዊቶች ጠላትን ባይከላከሉ ኖሮ አሁን ይሄ ሰራዊት አይኖርም ኢትዮጵያ ማትኖር ስለዚህ እነሱ መስዋዕትነት ከፍለዋል ኖረዋል ኢትዮጵያን አኖረዋል ስለዚህ አሁን ባለተራዎቹ እኛ ነን አገር የመጠበቅ ለዚች ሀገር መተከለለት ህይወት የመክፈል እኛ ጠላትን ስንመታ ጸጥታውን ሰላማን ስናረጋግጥ ልማታዊ መንግስት ደግሞ የኢትዮጵያን ከፍታ የሚያረጋግጡ አነጋጋሪ ሆኖ ሜጋ ፕሮጀክቶች እየገነባ ተዘረባናቱ ስንበርዶ አስተቢሊ ተዛረብ ነታ ሀገር ኮንካ ተማሐድራ ደለኻ ዝሃብኻ ህወሓት ህወሓት አመጻጻናቱ ክትፈልጥ ዲያ ህወሓትን ሻዕቢያን እኮ ነቲ መንግስቲ ተኺልካ ነቲ ሰራዊት ትብለ ዘለኻ ቅድሜኻ ዝነበረ ሰራዊት በቲኖም ከም በሐድሽ ከም ሰራዊት ክዝህነጽ ተገበረ እኮ ኢትዮጵያ ዝበሃል ከም በሐድሽ ፈሓይሉ ከም ዝስራሕ ዝገበረ ናይ ሻዕቢያ ናይ ኤርትራ ስራሕ ከም ዝነበረ ተረሲዑ ኣብቲ ታሪክናቶም ምክንያቱ አብይ አሕመድ በዓሊልዎም ሾርት ሜሞሪ ስለዝበሎም ንዑና ንርኢ ዘለና ንቐጽል ኤርትራውያን ነዛ ቪዲዮ እዚኣ ምስ ሰማዕኹም አሁን በተያዘው መንገድ የኤርትራን ህዝብ አሸንፈህ የባህር በር ነጥቀህ ኢትዮጵያን የባህር በር ባለቤት ማድረግ አትችልም ኣብ ኩሉ ሰብ ከተብጽሕዋ ይምሕጸነኩም ፖለቲከኛ ልደቱ አያሌው ኣብዚ እዋን ዝተዛረቦ ዘረባ እስኪ ንስማዕዮ እኔ ባለኝ መረጃ አንተም ደርሶ ሊሆን ይችላል ለመንግስት ባለስልጣናት ወታደራዊ አዛዦች በሰርኩላር በመመሪያ ተላልፎ የሚነገራቸው የጦርነት ሙድ ውስጥ እንዳለን ሆናችሁ ነው ማሰብና መናገር ያለባችሁ እየተባለ ነው መመሪያ የሚሰጣቸው ውሸት ሊሆን ይችላል አንድ ሁለተኛ ይሄ ሰው የማህበራዊ መሰረት እያጡ ነው ጠቅላይ ሚኒስትሩ ከህዝብ እየተነጠሉ በአንድ መንግስት በዚህ በሱ ስንጠብቀው ውስጥ ነው ያ ካለ አሁን ኤርትራ ሉዓላውነት ግዝአት ወራር ፈጺመ ባህርኩ ቆጻጸር ዝብል ናይ ኩናት አዋጅ አውጅሎ ብሙሉኦም ሰበስልጣን ናይ ብልጽግና ድማ ኣብ ኩናት ከም ዘለው ኮይኖም ድማ ኣብዚ ሰዓት ዝተፈላልየ መግለጺ ይህብሎ ኢትዮጵያ ነቲ ኩናት ትጀምሮ ኣይትጀምሮ ዓለም ግን ኣብዚ እዋን እዚ ካብ ፌደራል መንግስቲ ብዝወጽእ ናይ ኩናት ፕሮፓጋንዳ ወራሪ ኮይና ሀገር ክትወረር ሉዓላውነት ናይ እንዳማታ ክደፍር ትደሊ ከም ዘላ ኣብ ልዕሊ ኣፍልጦ ንክሕዝ ጌራላ ኢትዮጵያ ይዝብል ዘሎ ንቐጽል እዚ ደሓን ተኻልእ ናብ መን ዘተኮረና ንርኢ ዘለና ድማ ንስማዕ በት የሚል ነው ታደሰ መወገድ አለበት የሚል ነው እሱ ሳይወገድ እነዚህ ዓላማዎች መፈጸም አይቻሉም ታደሰ በዓለም አቀፍ ህብረተሰብ ፊት 8 ነጥቦችን ፈርማለሁ ብሎ ነው ሄደው አንዱንም አልተገበረም ተፈናቃዮችን አልመለሰም ከውጭ ኃይሎች ጋር መገናኘቱን አላስቆመም እሱ ይገናኝ አይገናኝ አላቅም አልተገናኘውም ነው የሚለው ግን የሱ መንግስት የሚመራው እየተገናኘ ነው ያለው ስለዚህ ሌላ መንግስት ይተካ ነው ያለው የኢሳያስን መንግስት ከም ትሪእዎ ዘለኹም እዚ እንታይ ዝብል ዘሎ ብሕፅር ዝበለ ታደሰ ወረደ ካብ ስልጣኑ ለይወይ ዝብል ዘሎ ምክንያቱ ገለ ካብተን 8 ነጥብታት ዝፈርሞም የተግብሮ የለን እዚ ከዓ ቀንዲ ንዑ ተገድሶ ዘላ ብዝኾነ ይኹን ናይ ደገ መንግስቲ ከይትራኸብ ተባሂሉ ታደሰ ወረደ ተራኺቡ እዩ ብዝኾነ ንሪኦ ዘለና ነቲ ዝምግቦ ዘሎ አብይ አሕመድ ክሕጉስ ዝኽእል ዘበለ ዘረባ እዩ ዝዛረብ ዘሎ ንታደሰ ወረደ ድማ ኣሲሩሉ ከም ዘሎ እዩ ዝንገር ዘሎ ንዑ ንምውራድ ድማ ኩሉ ዝከኣለ ክገብር ከም ዝኽእል ኢና ንርኢ ዘለና ወልሲ እንታይ ክኸውን ፖለቲካ ናይ ትግራይ ብሓፈሻ ግን ጻድቃን ዳርጋ ካብቲ ናይ ትግራይ ፖለቲካ ካብ ህዝቢ ትግራይ እውን ብዓብዩ ምስቲ ንህዝቢ ትግራይ ከበሳብስ ዝፍትን ዘሎ ዝያዳ ናብኡ ዘተኮረ ኢና ንገብር ዘለና ቀፂሉ ብዛዕባ ኤርትራ እንታይ ይብላ ኣለሱ አስተሳሰብ አውቃለሁ በጣም የሚያንሸራትት የቁልቁለት መንገድ ነው አንዴ ከገባህበት መመለሻ የለውም አዘቅት ውስጥ ነው የሚያስገባ አሁን ትግራይ ውስጥ የተሟላ ሰርቪስ የለም መንግስት የለም ሰላም የለም ጸጥታ የለም ያው ሰምታችሁ ይሆናል ህፃናት በጅብ የሚበሉበት መቀሌ ውስጥ ህፃናት በጅብ የሚበሉበት ሁኔታ ነው ያለው
ተወካዮች ምክር ቤት ውስጥ የለንም፣ ፌዴሬሽን ምክር ቤትም የለንም፣ ካቢኔ ውስጥ የለንም፣ ዲፕሎማቲክ ኮሚኒቲ ውስጥ የለንም፣ ሴኩሪቲ ስትራክቸር ውስጥ የለንም። ምርጫ ካሄደን ወደዛ መግባት አለብን። ታደሰ መወገድ አለበት የሚል ነው። كم تري ودا لهم ازدي ملحسان وحي متي زلو كل تيب تግራይ ዘሎ ኩነታት ድማ ናይ ታደሰ ወረደ ናይቲ ዘሎ ኩነታትን ናይቲ ትግራይ ኣብ ትግራይ ዘሎ መርሕነትን ጉድለት ከም ዝኾነ ገይሩ ዝገልጽ ዘሎ ኩሉ እቲ ጸገም ኣብ ትግራይ ዘሎ ኣካል ናይቲ ፌደራል መንግስቲ ክገብሮ ዝግባእ ነቲ ኩነታት ወላውነቲ ውዕል ፕሪቶሪያ ዝበሃል እውን ከተግብሮ ዘይምኽኣሉ ድልውነት ዘይምህላው ኣካሉ ምዃኑ ከብዘይ ኩሉ እቲ ሓጢያት ኩሉ እቲ ክፋእ ኩሉ እቲ ሕማቕ ናብ ኤርትራ ገጹ ናብቲ ናይ ትግራይ መርሕነት ገጹ ዘጸግዖ ዘሎ ብዛዕባ ኤርትራ ድማ ፕሬዚደንት ኢሳያስ ጽቡቕ ጌሩ ዝፈልጦ ምስ ኤርትራ ወይ ምስ ፕሬዚደንት ኢሳያስ ተሰሪሕካ ንጸጥፊ እምበር ናብ ጽቡቕ ኣይትኸይድኒ ኢኻ ብምባል ኤግዛክትሊ ነቲ 4 ኪሎ ዝደልዮ ዘሎ ዘረባ ወይ እውን ክሰምዖ ዝደልዮ ዘሎ ወይ ነቲ ዝደልዮ ዘሎ ፕሮፓጋንዳ ጽቡቕ ጌሩ ክሰርሓሉ ኢና ንርኢ ዘለና ካብዚ ሓሊፉ እዚስ ከም ድሌቱ ምኾነ ነይሩ አንጻር ኤርትራ ዝበላ ግን ታዝኸፈት እያ የትግራይ የጄኖሳይድ ኮሚሽን የሚባል አለ። ያጠናው ጥናት አለ። ካጠናው ጥናት እኔ በደንብ ሪኮሌክት ካደረኩ 75% የሚሆነው ክሪሚናል ስራዎች የሰራው የኤርትራ ሰራዊት ነው። ሰው የገደለው፣ ሬፕ ያደረገው፣ በሴቶች ማህፀን ላይ ያልሆነ ነገር ያስገባው የአክሱም ነብሰ ገዳይ እኮ የሻዕቢያ ወታደር ነው። የማህበረ ዶጌ ነብሰ ገዳይ የሻዕቢያ እጂ እታ ናይ መወዳታ ርስሓቱ ዘንጸባርቐላ ድማ እዚያ እያ ኣብ ትግራይ ዝተኻየደ ህልቂት ድዩ ወላ ዝኾነ በሎ 75 ሚእታዊት ነቲ ሕማቕ ተግባራት ዝፈጸመ ሰራዊት ናይ ኤርትራ ብምባል ንሰራዊት ናይ ኣቢ ጻድቕ ከምስል ይፍትን ከም ዘሎ ኢና ንርኢ ዘለና ሓደ ካብቲ ፕላን ድማ እዚዩ ነዚ ክገብር እዩ እዚ ሰብ እዚ ንነዊሕ እዋን ዝሰርሕ ነይሩ ኩሉ እቲ ጀኖሳይድ ዝብል ቃል ኩሉ ነገር ናብ ኤርትራ ንምልጋቡ ዝተገበረ ድራማ ውፅኢት ናቱ በዓል እዚ ከምኡ ድማ እቶም ናብ 4 ኪሎ ዝኸዱ እዮም ከምኡ ዝብሉ ነቲ 4 ኪሎ ነቲ መርሕነት ክንደይ ግዜ ኢና ተዛሪብና 1000 ግዜ ኢና ተዛሪብና ጀኖሳይድ ንክግበር መጀመርያ ኢንቴንሽን ክህሉ ኣለዎ መደብ ክህሉ ኣለዎ ዕላማ ክህሉ ኣለዎ ባህጊ ክህሉ ኣለዎ መላው ትራይ ከይኮነን ክዝረብ ክኽእል ኣለዎ ዶክመንት ክኸውን ክኽእል ኣለዎ ስለዚ መራሕቲ ነቶም ንዑ ደመወዝ ዝህብዎ ዘሎ ጀነራላት ይኹኑ ፖለቲካዊ መራሕቲ ይኹን ዳንኤል ክብረዲ ካልኦት ኩላቶም ህዝቢ ትግራይ ክፀንት ከም ዘለዎ ኣብ ቴሌቭዥን ተዛሪቦም እዮም ስለዚ እቲ ፖለቲካዊ መራሕነት ክፀንት ኣለዎ እናበለ ወታደር ከይዱን ተፅኒቱ ኢኻ ጀኖሳይድ ተፈፂሙ ትብል ኣብ ኤርትራ ዝኾነ ይኹን ዶክመንት የለን ኣብ ህዝቢ ትግራይ ሕማቅ ከጋጥም ከም ዘሎ ዝዝረብ መደብ እውን የለን ድሌት እውን የለን ዕላማ እውን የለን በዓል እዚ ግን ኣብቲ ውሽጢ ኣእምሩ ዘሎ ርስሓት እንታይ ምዃኑ ኣብ ልዕሊ ኤርትራ ኣብ ልዕሊ ኤርትራውያን እንታይ ምዃኑ ንፈልጥ ስለ ዘለና ሕጂ ድማ ኣብ መንጎ እቲ ክልቲኡ ህዝቢ ሰላም ስለተፈጠረ እቲ ሰላም ድማ ቦታ ስለ ዘይሂቦ እዚ ትርእይዎ ዘለኹም ሕማቕ ዘበለ ኩሉ ንሰራዊት ናይ ኣቢ ብቅዱሳት ገይሩ ኩሉ እቲ ሓጢኣት ተፈፂሙ ዘይተፈፀመ ንፁር ዘይኮነ ናብ ኤርትራ ከልግቦ እዩ ዝፍትን ዘሎ ኤርትራ ከምኡ ከም ዘይገበረት ኢናፍ ኤቪደንስ ኣሎ ምክንያቱ ሰራዊት ናይ ኤርትራ ነቲ እሱ ዝብሎ ዘሎ ከምኡ ንክገብር ዕላማ እንተዝነብሮ ጠጠው ዘበሎ ሓይሊ እውን ስለዘየለ ምክንያት እውን ስለዘየለ ዝኾነ ይኹን ሪዝን የብሉ ሰራዊት ናይ ኤርትራ ከምኡ ንክገብር ምክንያት የብሉ ምክንያቱ ኣብ ሚድያ ናይ ኤርትራ መራሕቲ ናይ ወያነ ጃንዳ ወያነ ኩምራ ናይ መራሕቲ ወያነ ዝብል ጎስጓስ ዘይኮይኑ ህዝቢ ትግራይ ፀላኢኻ ዝብል ቃል እውን ስለዘየለ ህዝቢ ኢትዮጵያ ፀላኢኻ ዝብል እውን ካብቲ መርሕነት ስለዘየለ because they know this politics ኩሉ ዛ ካይዳ ዝፅቡቅ ጌሮም ዝፈልጥዎ ምስ ህዝቢ ትግራይ ድማ ፀገም ከም ዘይብሎም ይፈልጡ እዮም ፅቡቅ ጌሮም ህዝቢ ትግራይ ግበር ዝተባህለ ስለ ዝገብር ዳ እምበር ህዝቢ ትግራይ ንኤርትራውያን ጎዲኡ ክረብሓሉ ዝኽእል የለን ብመሰረቱ ህዝቢ ትግራይ ካብ ኤርትራ ዝረብሕ ነይሩ ይፈልጡ እዮም ስለዚ እዚ ዝብሎ ዘሎ ርስሓት ናይ ኣእምሮ ናቱ ክፋእ ናቱ ተንኮል ናቱ ንዓለም ከፍልጥ ስለ ዘለ እዩ ውዕል ፕሪቶሪያ መን ከም ዘፍረሱ ኣብዚ ስምዑ ስምምነት ተጥሷል የጣሰው ማን ነው ዶክተር አብይ ነው ለምን ማስፈጸም ነበረበት አላስፈጸመም የፕሪቶሪያ ስምምነት ተጥሷል የጣሰው ማን ነው ዶክተር አብይ ነው ኤግዛክትሊ ውዕል ፕሪቶሪያ መን ጥሒስ ወይ ብላሎ ተታሒሱ ዝተሓሰ ድማ ዶክተር አብይ ይብለኩም ኣሎ whatever the reason ንሱ ዝበድሕሪዩ እቲ ጉዳይ ካለ ኣርእስቲ የብሉን ስለዚ እዚ ንሪኦ ዘለና ድማ ናይ ብሓቂ ዘገርም ኩነታት እዩ ብወገን መርሕነት ናይ ህወሓት ዝወሃብ ዘሎ መልሲ ድማ ስምዑ TDF ምስ ፋኖ ኮይኑ ደጊፉ ተዋጊኡ ዝብልስ ማለት as a matter of fact እዚኣ ምንም ሓቅነት የብላን ግን
تايتدلو تلك جن سبب سمع بريتوريا أفريس يو فريس بوجان حوحات وي بوجان جيجاو محدار وي بوجان تجراي فريسة سمع بريتوريا الكا بكا فريسة تقينا فريسة يالكا سمع بريتوريا تفريس انت هذا خاتجبر ناقد مسمع بريتوريا خاتم اللس مالتي كم مسمع بريتوريا مالت كويناتي لازم أنا ملاس ياتا دليت زرق زلا انبر حوحاتس وي سراوي تجرايس TDF زتورر مريتو سلمت يخون محراب يخون قالتات زتورر مريتو كاملس نوق زي عطوس نا ولا خيدو زواج قالو من عينت مخنيات يلا ندحروق نوق زاد ندحر كوين وق ندحر زبلسي بقى مريتنا كتوريرني حزبنا كو يستقلوا او كفت مع تي زربا دما بمنقدي بزي انترفيو تراي ديكونس بمنقدي هو حات بوقعي TPLF rejects claims of alliance with Eritrea calls cross border ties a step toward peace نتي أبي أحمد أبتي دبدابة ناب United Nations كالو أب كالون زقلت زلو مسيرترا وجينو له وي مسيرترا تسلف له زبلو كم زنت أجو زندنا نهزبي أب دوبات زلو نهزبي دما ناب سلام رقعتن زوسد أمبر نخالص أجام كم زي كونه لذي أمريكا زلنا TPLF has written to United Nations TPLF دما دبدابنا United Nations سديد لنا Secretary General Antonio Guterres رغا قلتيفهم يمدم لسساتهم نتكون تاسل دفلتوا كلت ورحات حماخش سنكم ساتونا دبداب سديد مالو انتايزبل rejecting allegations made by Ethiopia's Minister of Foreign Affairs and calling for renewed international engagement to ensure the full implementation of the Pretoria Agreement peace deal. ስለዚህ መራሕትና ህወሓት ነቲ ናይ ኣብ ደብዳቤ ምስራዩ immediately ናብ UN ጽሒፎም እንታይ ይብልዎ ኣለዉ ንሕና ምስ ኤርትራ ዝኾነ ይኹን ልፍንቲ ዘቆምናሉ ወግዓዊ ነገር የለን ምስ መንግስቲ ኤርትራ ተራኺብና ኮፍ ኢልና ዝገበርናዮ ነገር የለን ኣብ መንጎ እቲ ህዝቢ ዘሎ ኩነታት ድማ ንህዝቢ ሰላምን ርግኣትን ንምምፃእ እምበር ካልእ ፀገም ከም ዘይኮነ in the later dated after election استسددت دبدابة دما TPLF said to it was compelled to respond to what it is to what it described as inaccurate and politically motivated allegations. لذي ملسن كبوس تجددوا لهم أنا دما يتتصحيف زلوا دبدابة زي كنوع كم دما نبوليتيكا وأجندة تبعيلو استجبرك السمخانو كنا قلت كلت تتصحف دبدابة نايتي ministry وتعي قدرات نايتوبيا زجبرة مالتيو. The party accused the federal government of attempting to divert attention from its continued and serious violation of the መንግስቲ ፌደራል ናይ ኢትዮጵያ ድማ በታ ደብዳቤ እንታይ ክገብር ፈቲኖም ዝብሉ ዘሎ ደይመ ደይሉ ነቲ ቀጻሊ ነቲ ውዕል ፕሪቶሪያ ንምፍራስ ዝኸዶ ዘሎ መንገዲ ንዑ ንምሽፋን ዝገበሮ ወይ እውን ንምትላል ዝገበሮ ምዃኑ እዮም ዝነግሩ ዘለዉ It is deeply regrettable that instead of focusing on the genuine implementation of the Pretoria Agreement, the federal government appears intent on diverting the attention of the international community. لذي أكندي نتيجة لو كنتات أريمو نتوع البريتوريا مولو مبلو كم تكبر تجبر نعو أفريسو تقمت إلى محبر سبع عالم نمد نجار تجبر زلوا دما نايب حكي زحزنن زسنبدون كنتات مخانو يوم زقلت زلوا لذي again زدما تكونتات نبي قصي خيط كم زلوا بكمناتي دليت إيرتراون حساو مخانو أبي نبي United Nations تدابك سددس مبلن نيرجن أبدأ أب public يكون سلزمله سو أب أدميون من security من general secretary minister جاتو زين إيرترا تراخيب سلزنا بري ما يبصي أكل خونجن it's always important أبناتي مرداتا زد اللي سقمتي كل جزء دقيم كذا دقيم كا نحسوت حسوت نابلكا مكلا أقداس مخانو كنكلال لنا نغطي لابزي تنو እንዲደረግ የሚፈልገው ወደ አሰብ ወደብ ልንሄድ እንደሆነ ያውቃል ከግድቡ ወደ ወደቡ መሆኑን ያውቃል አይቀሬ ነው ከግድቡ ወደ አሰብ ወደባችን ወደ ቀይ ባህር አክሰስ የምናገኝበት አክሰስ ቱ ዘሲ there is no shadow of doubt 135 ሚሊዮን ህዝብ ጂኦግራፊያዊ ጂኦስትራቴጂያዊ ህጋዊ ታሪካዊ የራሱ የሆነ ወደብ ዝም ብሎ ሊቀመጥ አይችልም አይሐብሩን يمكن ታይዝል ዘሎ መንግስቲ ኤርትራ ሲፈልጥ ድሕርቲ ወደብ ድሕርቲ ዲጋና ህዳሴ ሙዳና ናብ ወደብ ገጽና ውግእ ክንገብር ምዃንና ይፈልጥ ይብላሉ ሶ ውግእ ክገብሩ ምዃኑ ይፈልጥ ስለዚ ደይ መደይሎም እዮም ነዚ ናይ
ናይ ወሎ ዝግበር ዘሎ ኩናት ፋኖ ተፈኒልና ዘሎ እዮም ዝብሉ ዘሎ ኩናት ክገብሩ ምዃኖም እዮም ዝነግሩ ዘለዉ ስለዚ ኩናት ክገብረልካ ምዃኑ ድሕሪ ትገልጽ ኣለኻ ጸላኢኻ ብኻልእ መንገዲ ክምክተካ ወይ ናብ ቀዲሙ ስጉምቲ ክወስደካ መሰል ኣለዎ እዩ ብዝኾነ መንግስቲ ስለ ዘይኮነ ነቲ ዝብሎ ዘሎ ከም ጭብጢ ክትእትወሉ ትኽእልኒ ኢኻ ግን ኤቭሪቲንግ እሶም ዝብልዎ ዘለዉ ኣካል ናይቲ ኩናት እዩ ጸለውቲ ናይ ኢትዮጵያ ንኩናት ዝጉስጉስዎ ዘሎ ኣካል ናይቲ ኣግሬሽን እዩ እዚ እቲ መንግስቲ ኢትዮጵያ እውን ስጉምቲ ክወስደሉ ዝግባእ እዩ ንሰላምን ርግኣትን ዝሰርሕ ተኮይኑ ዋላ እኳ ናፃ ናይ ሓሳብካ ምግላፅ እንተሎ ንኩናት ዝቅስቅስ ሰብ ተሓታትነት ክህልዎ ይግባእ ምክንያቱ ጎስጓስ ናይ ሚድያ ንኩናት እንታይ ዓይነት ሓደጋ ክፈጥር ከም ዝኽእል ኣብ ግምት ክትእትው ስለ ዘለካ እዚ ኩሉ እቲ ዝብልዎ ዘሎ ባዕሎም ዝደልይዎን ዝኣልምዎ ዝነበሩን ተገምጢሉ ናብኦም ስለ ዝመፅእ ዝኮንዎ ዘሎ እምበር ኤርትራ ዝኾነ ይኹን ስጉምቲ ኣባቶም ስለ ዝወሰደት አይኮነም እዚ ኸ ንስማዕ የንሽተይ ስለዚህ ሻዕቢያ ምንድን ነው አሁን እያደረገ ያለው በአንድ በኩል ፋኖ በሌላ በኩል ህወሓትን እየደገፈ ሁለቱ ቦታ የጦርነት አውድማ ይሆናል አንደኛ አማራ ሁለተኛ ክልል ዜድ ነው ማን ነው ትግራይ ሁለቱ የጦርነት አውድማ ይሆናል እዛ ላይ ለሚፈሰው ደም ሻዕቢያ በደሙ ቢታጠብ ደስታውን አይችልም ኢሳያስ አፈወርቂ በትግራይም በአማራ ለሁለቱ ያለው ጥላቻ ክሊርሊ ይታወቃል የእውነት እንነጋገር ከተባለ ለፍቅር ካነሳ ነው እንጂ ሻዕቢያ የመቶ ዓመት የቤት ስራ ሰጥቻታለሁ ኢትዮጵያን እንድትበት ሻዕቢያ ሓንቲ ገበረኩም ንህዝቡ ዝቀትል ዘሎ ብድሮናት ብሚሳይላት ብታንክታት ኣብ ትግራይ ዝቀተለ ሕጂ ድማ ኣብ ኣምሓራ ዝቀትል ዘሎ ኣብ ኦሮሞ ዝቀትል ዘሎ ኣብ ካልእ ዝቀትል ዘሎ መንግስትኻ እዩ ፀገምካ ኣብ ውሽጢኻ እዩ ዘሎ ንሻዕቢያ ሕማም ርእሲ ስለ ዘለኩም ንሻዕቢያ ምቕሳስ ድማ እታ እንኮ ዝተማሃርኩማ ፕሮፓጋንዳ ስለ ዝኾነት ኩሉ እቲ ንግብፂ ትብልዎ ዝነበርኩም ንኻልኦት ምቕሳስ ቀዳማይ ስራሕኩም ስለ ዝኾነ ሕጂ እዚ ንሪኦ ዘለና ሰፊሕ ዝኾነ ፕሮፓጋንዳ አንጻር ኤርትራ አንጻር ሻዕቢያ ዝብል ድማ ዳርጋ መውዓል ናቶም ኮይኑ ዘሎ እዩ ግን again ንሓደ ሰብሲ ኣመል በዓል ኣመል ኣመሉ ይሓድግ ወደብር ኣካኑ ይብሉ ትግራይ በዓል ኣመልሲ በዓል ልምድሲ ኣመልሲ ኣመልስ መግነስ ስለ ዝኾነ ክገጥፍዎ ይክእሉን እዮም ኣይንፅበዮም ኢና ድማ ክገጥፍዎ ዝኾነ እቲ ኩነታት ነዚ ክመስል ከሎ ኣብቲ ናይ ደንቢ ዕግርግር ከዓ ክንሰግር ኢና ኣብ ሕዚ ማለት ብዙሕ ሰብ ስርዓት ኢሳያስ ናይ ኤርትራ ልኡላውነት ወሓስ ሓላዊ ግዛእቲ ኤርትራ ዘውሕስ ካልኦቶም ኣብነት ናትኩም ድማ ንስኹም ከምዚ ልኡላውነት ኤርትራ ትዋገዩ ትሸጡ ገይሩ እዩ ዝርአየኩም እና ኣይኮነን ትኽክል እስዩ ልኡላውነት ናይ ኤርትራ ዘይሸይጥ ዶ ምስ ኣቢ ኮፍ ኢሉ ይመክር እዩ أبي أحمد حجر شيء يلو نو حجر كوري يلو لاونت نه حجر عملك تحطه زود تسرحن زربنا جبر خلو مسو أبتعولا كوفي لو كزار عربية زبل سب لو لاونت نه يرترا بواقعي أبواقع راجع زود تسب سلوز غنى نزيه كم زز جبر سب دما أبتقرني حنطق على اللاتو كدع يا زبال كدع مالت ربحنا هجرونا يهزو الشيتو نربحو نقلاو ربحاناتو بوليتيكا ربحك كون غد ولا قطبا ربحك كون غد نعوز قبري سلازي ابزو وانزي اهمهين زليونا يكونن زخونه يكون حيلي ኤርትራዊ ዝብል ኣብ ፖለቲካ ተሳተፍ ምስ ኣብክ መክር ተጀሚሩ ዕላማናቱ ንጹር እዩ አብይ አሕመድ ኤክስፕሊሲትሊ ንኤርትራ ኣፍሉጣ ሂብኔ ናፍሉጦ ዝሃብኮውን ክወስደ ዝብል ዘሎ እዚ ማለት ድማ ኣብ ልኡላውነት ናይ ኤርትራ ዝኸዶ ዘሎ ኩነታት ንርኢ ኣለና መሬት ናይ ኤርትራ ክወርር ከም ዝደሊ በተደጋጋሚ መንገዲ ገሊጹ ስለዚ ኣብዚ እዋን እዚ ዕላሙ ዘየነፀረ ዕላሙ ንጹር እዩ ብኣፉ ዘይገለፀ ዕላሙ ንጹር እዩ ምክንያቱ تم بالبعلو استراتيجي سلزخوني ስለዚህ ኣብዚ ዋን እዚ በቲ ኩነታት ልኡላውነት ናይ ኤርትራ ምልክት ሕቶ ይትዶ absolutely that's why ድማ ተሰብ ኣብ ልዕሊኦም ዘሎ እምነት ቀደም ናይ ነበሮን ሕጂ ድማ መሊሱ ንታሕቲ ዘንቆልቆሎ ኢሳያስ አፈወርቂ ዝቀረበና ሕዚ ዝብሉ ኣለውና ኣብ ውሽጢ ኤርትራ ልኡላውነት ኤርትራ ብከመይ ኢኻ ትሪኦ ህግደፍ ናይ ባሓቂ ናይ ኤርትራ ልኡላውነት ሓላዊ ንስኹም ድማ ናይ ኤርትራ ልኡላውነት ሓሊፍኩም ወሃብቲ ድኹም መጀመሪያ ልኡላውነት ትርጉም ናቱ ዘይተረዳእካ ተኮይኑ ክርዳእካ እውን ኣይክልኒ ትግራይ ዘለካ እንድሕር ኮንካ ትርጉም ናይ ልኡላውነት ኣብ ኢትዮጵያ ክርዳእካ ኣይክልኒ because ልኡላውነት ማለት the ability to decide ክለት ድሌታትካን ሓሳባትካን መደባትካን ክትውስን ዓቕሚ ምህላው ማለት እዩ ልኡላው ሰብ ሓደ ሰብ ኣብ ሂወቱ ልኡላውነት ኣለዎ ድየብሉ እንታይ ካ ትፈልጥ ድሌታቱ ክገብር ይኽእል ዶ
6 ወርሒ ካብዚ ቦታ እዚ ከይዳ ብሓደ ቦታ ከይደ ንዝኾነ ይኹን ምሳኻ ርክብ ዘሎ ኪድ በዓልካ ትፈልጥ ክትብሎ ትኽእል ዶ ልውላውነት ዘለዎ ኸመይ ዝገብር ንኣብነት ኣብይ ኣሕመድ ንኢማራት ኪድ ውፅኡ ለይ ክብሎም ይኽእል ዶ ኣሲምፕል ኣዛ ኤርትራ ልውላው ምዃኑ ንኢማራት ኪድ ውፅኡ ኢልዎ ንኻልኦት ሓይልታት እውን ኪድ ውፅኡ ይብል ንኣቦ እውን በዓልካ ትፈልጥ ኢልዎ ልውላውነት ዘለዎ ጥራይ ከምዚ ዓይነት ውሳነ ክገብር ዝኽእል ናትኩም ትንተና ናትኩም ዘረባ ኣገዳሲ እውን ኣይኮነን ልውላውነት ከም ዘለካ ኣብ ሂወትካ ቡ እዩ ፋክ ኦፍ ክትብል ክትክእል ኣለካ ኪድ በዓልካ ትፈልጥ ክትብል ትኽእል እንድሕር ኮይንካ ልውላውነት ኣለካ ማለት እዩ ዶናልድ ትራምፕ ቤላ ገይሩና ጨፍጨፈካ ከሎ ከም ኤውሮፓ የስ ሰር ጥራይ ክትብል እንድሕር ኮይኑ ልውላውነት የብልካ ወይ እውን እቲ ልውላውነት ከም ምሉእ ኣይኮነን ኣሲምፕል ኣዛ ፑቲን ረዮ ልውላውነት ከም ዘሎ በዚኻ ትፈልጥ ዶናልድ ትራምፕ ለሚንዎ ከምዚ ገይርዎ እፍ ኢልዎ ኖ ኢሌታተይ ዝን እዩ ነዚ ዘይትገብር ተኮይንካ ምሳኻ ይረዳዳእነ ኢልዎ ልውላውነት ስለ ዘለዎ ጥራይ እዩ sovereignty ዝበሃል ኣቡ እዩ the ability to decide for yourself ንነብስኻ ንረብሓኻ ንሃገርካ ንህዝብኻ ንኩነታትካ ብዝመስለካ መንገዲ ንክትከይድ እቲ ዝመስለካ መንገዲ ኩሉ ቅኑዕ እዩ ፅቡቅ እዩ ንብል የለና ግን ብዝመስለካ መንገዲ ክትከይድ ኣምላኽ ዝሃበካ መሰል ኣለካ ክትጋገውን ትኽእል ኢኻ ክትጋገውን መሰልካ እዩ ስለዚ ሓደ ምርጫ ወሲድካ ንዓይ እዚ ዘዋፃኒ ኢልካ ክትከይድ ትኽእል እንድሕር ኮንካ ጥራይ ልውላውነት ዘለካ ስለዚ እታ ልውላውነት ኣብቲ ትግራይ ዘለዎም ስለዘይርዳእኩም ስለዘይትፈልጥዋ ኣብ ኢትዮጵያ እየ ዝብል ብሙሉ ኢትዮጵያ እቲ ፖለቲካል ኤሊት ልውላውነት ኣይርድኦን እዩ ምክንያቱ ኢትዮጵያ ዝበሃል ንዘበናት ልውላውነት ርእዩ ስለዘይፈልጥ ኣም ሶሪ እዚ ንክንፀርፍ ወይ ንኸነጋንን ኢልና ንጥቀመሉ ዘለና ኣይኮነን ኢትዮጵያ ማለት ኣብ መጋባያ ናይ ዓለም ኩሉ ግዜ ብልመና ዝፍለጥ ሃገር ምዃኑ ባዕላቶም ምሁራት ናይ ኢትዮጵያ ኣፎም ከፊቶም ኣብ ዝተፈላለየ መድረክ ዝዛረብዎ እዩ ኢትዮጵያ ብዛዕባ ልውላውነትን ሰቨሬኒትን ክርድኦም ስለዘይክል መራሕቶም እውን ኣይፈልጥዎን እዮም በሲ ናብዚ ኢትዮጵያ ከምዕራቡ ጋር ያለን ግንኙነት በሚያሳዝን ሁኔታ እርዳታ ላይ የተመሰረተ ነው። ምዕራባውያን ስለ ኢትዮጵያ ሲያወሩ በኢትዮጵያ ንግድ አይደለም የሚያወሩት፣ ስለ ኢንቨስትመንት አይደለም የሚያወሩት፣ ከኢትዮጵያ ስለሚገዙት ዕቃ አይደለም የሚያወሩት። ሁልጊዜ የሚያወሩት ለኢትዮጵያ ስለሰጡት እርዳታ ነው። እዚ እቲ ዘረባ እዩ ለማን እንድሕር ኮይንካ ድራር ዕለትካ ወርሓዊ ሂወትካ ደሞዝ ናትካሲ ካብታ ወርሒ ንወርሒ ደየሰጋግራካ ተወሳኺ ልመና ትደሊ እንድሕር ኮይንካ ልውላውነት የብልካ ንስኻ ልውላውነት ዝበሃል የብልካ ዝርዳእካ ተኮይኑ እንታይ ማለት እዩ ኢትዮጵያ ናይ ዓመታዊ ባጀት ናታ በዓል ኣይኮነን ትገብሮ ባጀት ሰፖርት ዝበሃል ኣለዎ ዓመታዊ ባጀት ትገብሮ መንግስቲ ኢትዮጵያ ብሚልዮናት ዝቁፀር ካብ ኣሜሪካ ካብ ኤውሮፓ ሕብረት ካብ ጃፓን ካብ ካልኦት ሃገራት እዩ ዝመፅእ እቲ ሃገር መንግስቲ ናቱ ከም መሓድር ብቁጠብኡ ዝኸይድ ኣይኮነን እዚ ከዓ ብመሰረቱ እቲ ሲስተም ኣብ ልመና ዝተፀግዐ እዩ ስለዚ ልውላውነት ክህልዋ ኣይክእልኒ if you are in that kind of situation ልውላውነት የብልካ ንስኻ ካልኦት ዝበሉካ ኢኻ ትገብር ስለዚ ብዛዕባ ልውላውነት ናይ ኤርትራ ክትዛረብ ሞራል እውን የብልካን because you don't even understand ልውላውነት ናትካ እንታይ ምዃኑ ስለዚ ካብኡ ተበጊስና ናብቶም ካልኦትካ ክንሰግር ገለገለ ሓደ መንፀረር ዝኾኑ ሰባት ስለ ዘለዉ ኣብ ፅምዶ ዘለዉ ሰባት ንዓይ ብሓሶት ልውሉያት እዮም ፍሉጣት እዮም ብሓሶት እየ ዝዛረበካ ደሎ በቃ ኣነ እውን ሓሳብ ኢኻ ትብለኒ ኣለኻ ማለት እዩ ኣብ ፅምዶ ተለኻ እንታይ መስለካ ኣብ ፅምዶ ዘለዉ እየ ዝብለካ ኣለዉ ኣነ ኣለኹ ኣነ ኣለኹ አንዳ ንስኻ ንሓንሳብ ትፅፋዕ ንሓንሳብ ፍርቂ ትሕዛ ንሓንሳብ ገይረካ በዓል ኣወል ስዒድ ሓመድ ገብሩካ እንታይ ኣለኻ ክብለካ ንዓኻ ከብደኒ እዩ ኣወል ስዒድ ኣይኮነን እያ ትፅምዶ ንሱ ፍርዲትካ ትፀገምኒ ኣወል ስዒድ ንስኻ ምናልባት እንታይ መስለካ ንስኻ ኣብቲ ፅምዶ ካብቶም ዘይተኸፍሎ ትኸውን ትኽእል ኣነ ኣብኡ ዝተኸፍሉ ዘይተኸፍሉ ዝሪኦም ማለት እዩ ገለ ከም መዋፅኦ ክኸውን ይኽእል ኢሎም ሓሳብ ዝህብለው ገለ ግን ኣፎም ሻርኔራ ዝተገብረሎም ኣሎ በቃ ተዛሪቦም ሞ ይፈልጡ ቅድሚ ሕጂ እኮ ኣብ ሰንዓፈ ከምዚ ጌርና ኣብ ፀሮና ከምዚ ጌርና ኢና ናብ ፀሮና ከይደ ቤት ትምህርቲ ፍርሲ እንዳበሉ በቃ ኮምፕሮማይዝ ኤርትራ ከምዚ ጌርና ኢና እሞ ሕጂ ብዛዕባ ሓሶትን ሓቅን ክንዛረብ ተኮይና ናትካ ሓሶት ባዕሎም ቆሪፆም ዝገበሩልካ ሕቆ ሰበይቲ ሒዙ ዝዋዘሲ ነይብርህኒ ከምዝበሃል ብልላውነትና ዝዋዘ ብልላውነትና ዝዛረብ ኣይብርሃና ብዛዕባ ልውላውነት ናይ ኤርትራ ኣመና ከም ዝግደሶ ኮይኑ ይዛረብ ነይሩ ኣነ ነዚያ ፅቡቅ ነገር እዩ ኤርትራዊ ከምኡ ክብል ዝግብኦ ይብል ነይረ ግን ኣይሶምን ኣይሳልስ ድማ ዝበላ ኢሎም ዝገበርዋ ስጋዕ ክንደዚ ከብተርተር ዘድልዮ ኣይኮነን ከምኡ ዝበሃል ነገር የለን ስጋዕ ክንደ ኣይትኸውንን እያ ከምኡ ዝበሃል ነገር የለን ስጋዕ ክንደዚ ከብተርተር ዘድልዮ ኣይኮነን ናብ ዛዕባ ልላውነትና ንሕና ኣብያ ኣሰና ብዛዕባ ልላውነት ኣይትብል እዚ ሕብረተሰብ እዚ ንስኻ ሲ በቃ ነብስኻ ዘይትኽእል ሰብ ኢኻ ንመይቲ ሃገር ኢኻ ዝኾንካ ልላውነት ትብለና ዘለካ ኤግዛክትሊ ብዛዕባ ልውላውነት ቅድሚ ሕደት ኣዋርዕ ዲ ዋላ ሶምናት ዝበሎ ዘረባ እዩ ስለዚ ሓሳዊ ኣብ ዓለም
بقالاتي خاتحزو بعفو سلا دبلا يكونن سلازي نصمدو دما كتطو كتبلو كتودقوا بزح فتينكم يقوم እቲ ዝሕዝን ክፋልናቶም ድማ ኩሉ ግዜ ወላ በቶም ንተጋሩ ፍተውና ክብሉን እዮም ዝኸዱ ግን ከመይ ገይሮም ይፅፍዑ ድማ ራእዩ ምናልባት ስኻ ሕጂ ክስሕቀለን እንዘይ ክትፈትዎ እንትኽእልካዮ ሓቀኛታት ስለ ዝኾኑ እቶም ኣብ ሓራ መሬት ይዛረቡን ዘለካ እውን ንስኻ ድላይ ካሽማት ክትቦም ትኽእል ትኸውን ኢኻ ኣነ እየ ዝፈልጦም ንሶም ስእልካ ናብቲ ሓቶ ኺድ ኣነ እየ ዝፈልጦም ተጋሩ ስለ ዝኾኑ ኣነ እየ ዝፈልጦም ሓታ ብርጌድ ንሓመዱ ንስኻ ትፈልጦ ንሶም ኣነ እየ ዝፈልጦም ኣነ እውን ፈልጦም እየ ዝብለካ ኣለኹ ከመይ ኣይትፈልጦምን ብርጌድ ንሓመዱ እውን ኮንፈልጦምን ንድግፎምን ኢና ኣይትፈልጥዎምን ኢልካና ቶም ንሶም ቶም ናትካ ንስኻ በይንኻ ትናሃና ናሃና ከተኣትዎ ክትሕምዝቑሲ ብርጌድ ንሓመዱ ኤርትራ ዲኒ ኤርትራ ዲ ዘሎ ብርጌድ ንሓመዱ ኣብዚ ዘለኹ ዓዲ ምሳይ ኣሎ ኣብዚ እውን ኮኒው እንታይ እዩ ዝብል ዘሎ እዞም ሰባት እዚኣቶም ኣብ ህውተታት ከም ዝነብሩ በዚኻ ትፈልጥ ግን ኢትስ ጉድ እዚኦም ዘታለልዎም መንእሰያት ኣለው ናይዞም ትራሽ እንደ ዝብላነ ናይዞም በዓል ትራሽ ሓሳባት ድማ ናብ ኤርትራ ኣትዩ ዝሕዝን እዩ እዚ ኩሉ ኢንተርኔት ኤርትራ ተዓፅዎ ዶ ገለመለ እናተባሃለ ናይ በዓል ዚኦም ትራሽ ኣትዩ ሰሚዐ Oh my God, it's sad, but it is the reality. بحفشة أتذكرم نسيو جن هذا قحفون سمعك قحفي مبالونا قد أسر زغنة نعو دعم أتصم دجن كم تنسوم زدليو كيف أنتم كل زي كنا قم نجارو زي مثل. بعد مسكال. حليتنا أويد من 5 جميرة من لو بسرعة كتمازا. صندوق أقطع سوني تمهارو زلام بسات مرتم جميرة من لو بسرعة كتمازا زلام بسان خابيان كذا ما يبركي بيت مرت زلام بسا كيجيتات خيترافة جميرة من لو. عبينا زلام بسا لكن انتهي عين التاريخ يزلوا أو جيتيو إيرترا زبل مرايا لاي أو زنا حزون وتيتم دوي جنرال تادس ورد بريزيدنت جزاو محرار تግራይ ዓሊተና ኸይዶም እዮም በዓል መስቀል ብዙሓት ንግዳዊ ምንቅስቃሳት ብዙሓት ርክባት ማሕበራዊ ጉዳያት ጸጥታዊ ማሕበራት እውን ክርቲዩ ህዝቢ ብሰላም ክነብር ስለ ዘሎ ብዙሓት ነገራት ይግበሩ እዮም ዘሎ ሰቱም ዶ ጠጠው ይበለን የግዳስ እናዓሙቐን እናሰፈሐን ይኸይድ ኣሎ እዩ ነገር ግን ቁሩብ ዝነከየ ምንታይ ኣብ ሚድያ እዩ ስለዚ ተደለየ ሚድያ ብዙሕ ነገር ስለዚ ይድለ ማለት እዩ ሓደዚ ከላይ በዋይን ባወል ሰዒድን መሪሕነት ዝግበር ዝነበረ ናይ ጽምዶ ረኽቢ ምዕራፉ ወዲ እዩ ህዝቢ ምስ ህዝቢ ምርኻብ እዩ ነይሩ ኣጋጣሚ እዞም ውፅኢት ህዝቢ ምስ ህዝቢ ምርኻብ ጥራሕ ዘይኮነስ እቶም ሕዚ ጠቐስክዎም ብምሎም ብዙሓት ኣብ ትሕቲ ሰራዊት ኤርትራ ነበሩ ከባቢታት ትግራይ ተመሊሶም እዮም ናብ ትግራይ ቤት ትምህርትታት ተዓፅዮም ዝነበሩ ተኸፊቶም ስለዚህ እቲ ጽምዶ ዝበሃል ኣባይታ እንታይ ዓይነት ውፅኢት ከም ዘምፅአ ንሪኦ ኣለና እዚ ድማ እቲ ሰብ ዝደልዮ እቲ ሕብረተሰብ ዝደልዮ ብዛዕባ እቲ ጽምዶ 10 ግዜ ንህዝቢ ከም ዘይሓልዩ በዚኻ ትርኢ ንህዝቢ ዝሓልዩ ነይሮም ተዝኾኑ እቲ ትግራይ ሓውና ይዶ ገሎ ድብሉ ነይሮም ናይ ሓሶት ምዃኑ በዚኻ ትፈልጥ እቲ ተራ ህዝቢ እቲ ገባር ህዝቢ እቲ ኣብ ዶባ ዝነብር ህዝቢ በቲ ጽምዶ ይረብሕ ኣሎ ስለዚ ንህዝብኻ ትሓሊ እንድሕር ኮንካ ናይ ህዝብኻ ረብሓ እንድሕር ኮይኑ ዘገድሰካ መን ይመርሖ ኣሎ ነቲ ጽምዶ ዘይኮነ እቲ ህዝቢ ተራ ህዝቢ እንታይ ረብሓ ይረኽበሉ ኣሎ ኢኻ ትርኢ ተራ ህዝቢ ድማ ሰላም ከስተማቕር ኪኢሉ እንዳት ሹድ ቢ እዚ ንኣብነት እዚ ትራሽ ኣብቲ ከባቢ ዶብ ይዓዱ ስለዚ ኣብኡ እንተነይሩ ናይቲ ከባቢ ዘሎ ሰባት ናቱ ስምዒት ዘይኮነቶም ህዝቢ ኣብኡ ዘለው ብዝያዳ ብቐረባ ነው ይፈልጦም እየ ዝብል እንድሕር ኮይኑ ናቶም ረብሓ ናቶም ፅቡቕ ከገድሶም ተገብዐ ግን again it's about interest ናትካ ረብሓ ናትካ ኣጀንዳ እሱ እንተዘይኮይኑ it's very difficult ብዝኾነ ካብ ኤርትራ እውን ሓንቲ ቪድዮ ዝወፀት እየ ነይረ ቶም ከዓንጃል ወዲ ዓንጃል እዮም እንታይ እሞ ብሰንኪ ልቦኖም ዝሰርፎም ከዓ ብዙሕ እዩ ትክክል ከምዚ ድበሎም ዓንጃል ወዲ ዓንጃል ሲ ተፀብፀብክዎም ሲ ኪሮስ እሞ ንርአዮ እቲ ሻምበል ደፈነ ሰልጠነ ዝበሃል ሻምበል ደፈነ የድብሎ ኣነሱ እቲ ንፉይ ኩሎም እውን ተሪእኻዮም ሓደ ደሓኒ ዝኽትብሎ ትኽእል ሰብ ኣሎ ይብልኒ ግን ይሕርቁኻ ይፈርሓውን ምክንያቱ ስልጠነ ብቀዳማይ ሚድያ ብዛዕባ ትዛረቡ ድዋኣለስ ሓፍካ ትመውት ኣነስሕቀ እየ ኣደይ ሰበይተይ ሪኦ መኽርትን ኢና በዓል ሳቶም ከዓ ዓንጃል ወዲ ዓንጃል እዮም እንታይ ሕጂ እንታይ እዩ እቲ ኣብ ላዕሊ ገይሮሞ ዘለዉ ካልእ ስራሕ የብሎምን እንዲኦም ኣካብሶምን ሰሙን መፂኦም ሰብ ዝፃረፉ ኣብ መዓልቲ 6 ቪድዮ ገይሮም ዝፃረፉ ዘለዉ ዝሰምዑ ሰባት እኮ እዮም ነዚኦም ሰባት ግዜ የብሎምን እንዲኦም ኣብ ሰሙን ሓንቲ ግዜ መፂኦም ፀርፉ ይብሉ
اي حال مچم انا تصرفي زغبرو زلو بعل مني خاطب له بعل ساوا شكور زغبرو زلو صرفي صبغيو دس بلي قال مالتي يكونكم ግን ሙሉ ህይወቱ ንዓመታት ክጸርፍ ንህዝቢ ከበሳብስ ንዝነበረ ዘጣቁዑሲ እቲ ጸርፊ ጽቡቅ ወይ ክናዳ አለ ወይ ክድገፍ አለ ማለት ይኮንኩ ግን ጀነራሊ መን ዝያዳ ኣብ ጸርፊ ግዜ ዘጥፍ ሪኻ እንተ ተዛረብካ ድማ ልቦና ኮይኒ ይስማዓኒ ብዝኾነ ናይ ሎሚ ቪድዮ ኣብዚ ክውድእ ክፍትነ ላይክ ምግባር ሼር ምግባር ሪቶን ሓሳብን ምግዳፍ ድማ ኣገዳሲ እናበልኩ ምዛት ጥዕምቲ ግጥሚ ክገጥፈኩም እየ ታንክ ዩ ቨሪ ማች ኣብ ካልእ ግዜ ይረኸበና دهلك نخرابوري بادان عزبن تنقرتاو علم بحرن لولن نفاسي تنبات كالا دوغولي مسباتة بيهيد نقاح تلاي دونغولو مسكندار سماو سفرا معندر خباع أفلب خبسا سيون غير سروع دهقاس وريد كعدر دمنصرا تسني على قدر كسب دوب حمورا قول بارك عردايب سطح حرو بازارا قاف عابت مسناف فاغساب دوب قرورا مرسا تغلاي قلبوب مع ميد زهرا قبر وقات قلقين قرقرا سمرا عرب مسحاليبت ناي جغانو سفرا سنهيت إلى برعد مكلا صور طولا متشوت خرن سعدا بركات سقر الله متعبد قوم فلوم سلاقينا استوحت الله نتأمت ندبوب قبو مباصيرا لملم عميق مريت قولا قلنا على جرادين ما عيني قولا قل هزمو سبح لملم مريت قزاوتو دمو كمزيا حقري مدرة لمعلومو أنا برا بيت